ሕጂ መጀመርታ ክንሓትት፣ እዚ ሲምፖዝየም እዚ ካብቲ ዝሓለፈ ሲምፖዝየም እንታይ ይፍለ፣ እንታይ ስጉሚ ወይ እንታይ ለውጢ ዘሎ ካብቲ ዝሓለፈ? ኦኬ፣ መጀመርያ የቐንየልና ነዚ ኢንተርቪው ምዕዳምካ ኣቶ ሰዒድ። እዚ ናይ ሎማዓንቲ ንገብሮ ዘለና ሲምፖዝየም ካብቲ ዝሓለፈ ዝተኸታተለ ዓመታት ዝግበር ዝነበረ፣ ኣብቲ መጀመርያ እቲ ኩነታት ናይ ኤርትራ ናይቲ ተቃዋሚ ብሓባር ብኩሉ ሓባራዊ ዝኾነ ራእይ ኣብ ሓደ ምብጻሕ እዩ ነይሩ። ነዚ ኩነታት ናይ ወያነ ምስ ተፈጥረ ግን እቲ ተቃውሞ እውን ገዛእ ርእሱ ኣብ ክልተ ደንበ ስለ ዝተመቕለ፣ እዚ ሲምፖዝየም ከዓ ነቲ ሃገራዊ ኣረኣእያ ዘለዎ፣ ሃገር ልኡላውነት ናይ ሃገር ዝሕሉ ማለት እዩ፣ ኣብኡ ኣተኪሩ ንድሕነት ናይ ሃገር ኣብ ምስራሕ ይነጥፍ ኣሎ ማለት እዩ። ሕጂ ኣብቲ ወርሒ 4 ዝገበርናዮ ልክዕ እቲ መበገሲ ንሱ ኮይኑ፣ እዚ ከዓ ናይ መዓልቲ መቐፀልታ ናቱ እዩ። ብፅቡቕ ምስምማዕ ይኸይድ ኣሎ። እንደገና ከዓ እቲ ዝመፅእ ዘሎ ፕሮግራማትና ኣብ ምጥላብ ንርከብ ኣለና ማለት እዩ። ኣብዚ ክትዓት ሓደ ቀንዲ ኣርእስቲ ዝነበረ ወይ ወላ እቲ ቴማ ናይቲ ሲምፖዝየም ርጉእ ምስግጋር ናብ ቅዋማዊ መንግስቲ እዩ ዝብል። እቲ ርጉእ ምስግጋር እንታይ የድልዮ? እንታይ የድልዮ ማለቱ? መጀመርታ፣ ሰይድ ዓብደልሓይ፣ ነዚ ዕድል እዚ ምሃብካ፣ ከምኡውን ንኤሪ ፕላትፎርም ኣዝየ የመስግን። ወላ እቲ ሽሙ ክትፅውዖ ከለኻ እዩ ጥዑም። ርጉእ ምስግጋር ክትብል ከለኻሲ፣ ሓንቲ ሃገር ብርጉእ ናይ ምስግጋር ደረጃ ካብቲ ዝነበረቶ ናብቲ ሓደ ደረጃ ዝያዳ ንክትዓቢ፣ ዝያዳ ንክትዓቢ። ሕጂ እንታይ ማለትና እዩ? ንሕና ከም ኤርትራውያን ዜጋታትሲ እቲ ለውጢ ካብ ውሽጢ ዓዲ እዩ ዝመጽእ ኢና። እቲ ኤርትራዊ ሃገራዊ ሓይሊ ከኣ እዩ ነዚ ከረጋግጾ ዝኽእል። ምኽንያቱ ዝመጽእ ለውጢ ንረብሓ ህዝብን ሃገርን ኤርትራ ዘረጋግጽ ክኸውን ክኽእል ኣለዎ። ሕጂ እቲ ናትና ጠመተ ድማ ኣብዚ ሃገራዊ ሓይሊ እዚ፣ ኣብዚ ቀጽሪ እዚ ዘተኮረ እዩ ማለት እዩ። እቲ ካብ ደገ እዩ ዝመጽእ ዝብል ብርጉእ ምስግጋር ኣይኮነን ዝኣምን፣ እንታይ ደኣ ብህውከት ብኻልእ ዓይነት ኣገባባት እዩ መንግስቲ ክቕይር ዝደሊ ወይ ድማ ነቲ ስርዓት ክኣልዮ ዝደሊ ማለት እዩ። ንሕና ከኣ እንታይ ኢና ንብል? ረብሓታት ህዝብን ሃገርን ኤርትራ ክረጋገጽ እንተ ደኣ ኮይኑ ብኤርትራዊ ሓይሊ ጥራሕ እዩ ክኸውን ዘለዎ ኢና ንብል ማለት እዩ። ነዚ ኢና ከምኡ ንብሎ ዘለና። ንሕና እቶም ኣብ ኤርትራ ዘለዉ ናይ ለውጢ ባእታታት ተባሂሎም ዝፍለጡ፣ ነቲ ለውጢ ድልዋት ዝኾኑ ዝኾነ ይኹን ኣካል ናይ ስትራተጂ መቓልስትና ኢና። እዚኦም ነቲ ረብሓታት ናይ ህዝብን ሃገርን ኤርትራ ክሕልዉ ዝኽእሉ ሓይልታት እዮም፣ ውዳበታት እዮም ኢልና ኢና ንኣምን ማለት እዩ። ስለዚ ብኸምዚ ዓይነት ኣገባብ ኢና ከኣ ነቲ ርጉእ ዝኾነ ምስግጋር ክህልወና ኣለዎ፣ ወይ ድማ ርጉእ ምስግጋር እዩ ዘድሊ ክንብል ከለና። እዚ ሲምፖዝየም ኤርትራ ካብ ኣብ ወርሒ 4 ዝሓለፈ ግዜ ተራኺብና ነርና፣ ቀዳማይ ማለት እዩ። እቲ ካልኣይ ድማ እዚ ሕጂ ኣራኺብና ዘሎ መጀመርታ ኣብዚ ኩሉ ኣብዚ ተሃዋሲ እዋን ኤረይ ፕላትፎርም ንኻልኣይ ግዜ ነዚ ሃገራዊ ሓይሊ እዚ ጠርኒፉ ኣብ ናይ ሓባር መረዳእታ ክበጽሕ ምፍታኑ ምጽዓሩ ሓደ ዓቢ ሞጎስ ዝግባእ ማለት እዩ። እዚ ሕጂ መርኣያ ናይተን ነጸብራቕ ናይተን ኤርትራዊ ሃገራዊ ሓይሊ ተዓጢቑ ይገኝ ከም ዘሎ እዩ ዘርእየና ማለት እዩ። ንሕና ከኣ ነዚ ምትእኽኻባት እዚ ከመይ ጌርና ክሳብ ውሽጢ ዓዲ ምስ ኤርትራውያን ዜጋታት ኣሕዋትና ኣብ ደገ ብዘየገድስ እቶም ዝድግፉ ዝቃወሙ ሰራዊትና ህዝብና ሃገርና ኣለና ዝብሉ ኤርትራውያን ዜጋታት ሃገራውያን ሓይልታት ንዓኣቶም ከመይ ጌርና ብሓንሳብ ናይ ምቅላስ ዕድላት ንፈጥር ኢልና ኢና ንሓስብ ማለት እዩ። ስለዚ እዚ ርጉእ ምስግጋር ንብሎ ዘለና በቲ ኤርትራዊ ዓቕሚ ካብ ውሽጢ ኤርትራ እዩ ዝመጽእ ንረብሓ ህዝብን ሃገርን ኤርትራ ከረጋግጽ እንተ ደኣ ኮይኑ ብምባል ማለት እዩ። ኣብቲ ለውጢ እቲ መደረ ዝቐረበ፣ እቲ መኽፈቲ መደረ ዝቐረበ ወላ እቲኦም ኣንጻር ሃገሮም ኮይኖም ምስ ባዕዳዊ ንኤርትራ ክዓኑ ዝደሊ ሓይልታት ሓቢሮም ንስርዓት ከውድቑ ዝሓስቡ ወገናት ኣለዉ። ካልኦት ግን ምስቲ ስርዓት ኣለዉ። እቲ ዝነበረ መኽፈቲ እዚኦም ኩሎም ጻውዒት ቀሪቡ እዩ። ንሶም ኩሎም ናብቲ ሃገራዊ መስመር ክኸኑ ንረብሓ ህዝቢ ኤርትራ ክቃለሱ። እዚኣ ብከመይ ክትግበር ትኽእል ወይ እቲ እንታይ ዝፃብኦ ተቕርቡ ንስኹም? የቐንየለይ። መጀመርያ ስዒድ ሓው ዝሃበና ዕድል የመስግን። ካብ ተወሳኺ ከዓ ሓውና ግርማውያን ዮናታን ከምዚ ቀሪብና ብዛዕባ ሃገርና ክንዘራረብ ዕድል ስለ ዝረኸብና የቐንየለይ። ኣብቲ ዝበልካዮ ሕቶ ብኣምባሳደር ዝቐረበ መፀዋዕታ ነታ ቴማ ናይዚ ሲምፖዚየም ትድርዕ ኮይና ትስማዓኒ። ምክንያቱ ርጉእ ምስግጋር ናብ ዲሞክራሲያዊ ምምሕዳር እንተኮይና ሲ እቲ ብዛዕባ ሃገርና ወይ ከዓ ብዛዕባ ኤርትራ ልዕላውነት ኣብ ኮምፕሮማይዝ የእትዩ ወይ ከዓ ኣብ ዋጋ ዕዳጋ የእትዩ ምስ ናይ ደገ ሓይልታት ለውጢ ከምፅእ ዝፍትን ዘሎ ሓይሊ ኣብዚ ርጉእ ምስግጋር ካብቲ ዝኸዶ ዘሎ ሕማቕ ኣካይዳ መንገዲ ተመሊሱ ዳግመ ምውዳብ። ምናልባት ኣብዚ ቁሩብ ዘረባ ከይበዝሕ እምበሪ ኣነ ብወገነይ ኣብ ክልተ እየ ዝኸፍሎ። እዞም ምስ ባዕዳዊ ወይ ከዓ ብፍላይ ምስ ኣብ ወያነ ተፀጊዖም ኣብ ኤርትራ ለውጢ ክነምፅእ ኣለና ዝብሉ ሓይልታት ኣብ ክልተ እየ ዝኸፍሎም። እቲ ሓደ እንታይ እዩ? ብግርህነት ኣብ ኤርትራ ለውጢ ክመፅእ ዝደሊ በቲ ዘሎ ናይቲ ስርዓት ኣካይዳ ዝሰክሐን ነቲ ለውጢ ከዓ ቀልጢፉ ዝመፀሉ ከምቲ ዝደልዮ ዝሓስብ ግሩህ ኤርትራዊ ኣሎ። እዚ መብዛሕትኡ እዩ። እቲ ካልኣይ ሓይሊ ከዓ ነዚ ጉዳይ እዚ መዝሚዙ ነቲ ዝኸይድ ዘሎ ለውጢ ክጥቀመሉ ዝሓስብ ፖለቲካዊ ሓይሊ እዩ። ሕጂ እዞም ፖለቲካውያን ሓይልታት እዚኦም ናብዚ ንደልዮ ዘለና ፖለቲካዊ ምርግጋእ ክመፅኡ እዮም ዝብል እኳ ብዙሕ ትፅቢት የብልናን። ግን እንታይ እዩ ናቶም ፖለቲካ ኣጀንዳ ስለ ዘለዎም ማለት እዩ። ግን እቲ ፀዋዒት ነዞም ብግርህነት ብዘይ ምርዳእ ይኹን ነዚ ዝኸይድ ዘሎ ማለት ልዕላውነት ሃገርና ኣሕሊፍካ ናይ ምሃብ ወይ ከዓ ምስ ባዕዳዊ ሓይሊ ተፀጊዕካ ኣብ ኤርትራ ለውጢ ናይ ምምፃእ ዝኸይድ ዘሎ ሃቐነ ወይ ከዓ ድሌት ከም ዘይሰርሕን ነቲ ዝድለ ዘሎ ኣብ ኤርትራ ድሕሪ ለውጢ ርጉእ ናይ ምስግጋር ኩነታት ወይ ከዓ ሃገር ናይ ምርግጋእ ቀፃልነት ናይ ኤርትራ ከምተን ካልኦት ሃገራት ድሕሪ ለውጢ ዝመፅእ ዕግርግር ክኣሊ ስለ ዝኽእል ወይ ከዓ ንዕኡ ነገር ክሳይ ከብል ስለ ዝኽእል እዞም ሓይልታት እዚኦም ተተሓሳስቦም ቀይሮም ናብዚ ርጉእ ናይ ምስግጋር ሓይሊ ክመፁ ናብዚ ኤርትራዊ መድረክ ክመፁ ምፅዋዕ ሓደ ክሳይ ኮይኑ ይስምዓኒ ማለት እዩ። ካልኣይ እቲ ነቲ ስርዓት ብፍላይ ነቲ ኣብ ኤርትራ ዘሎ ስርዓት ብሓደ ውልቀ ሰብ ዝምራሕ ኩሉ ዝገብሮ ዘሎ ግፍዕታት ከም ቅቡል ወሲዶም ጃስቲፋይ ምኽንያት ዝህብሉ ሓይልታት ነቲ ክመፅእ ዝኽእል ለውጢ ወይ ከዓ ብድሕሪ ለውጢ ንክመፅእ ዝኽእል ነገራት ተረዲኦም እቲ ዝኸይድ ዘሎ ግፍዕታት ወይ ከዓ እቲ ዝኸይድ ዘሎ መነባብሮ ናይ ህዝብና ደው ዝብለሉ ኩነታት ክፍጠር ናቶም ኣበርክቶ ውሳነ እዩ። ስለዚ ነዞም ሓይልታት እዚኦም ተተኻኢሉ ኣብዚ ዝኸይድ ዘሎ ናይ ርጉእ ናይ ምስግጋር ንኩላና እዩ እቲ ዝመፅእ ለውጢ ሲ ነዞም ዝድግፉ ዘለዉ ይኹን ነዞም ኤክስትሪም ከይዶም ዘለዉ ብክልቲኡ ወገናት እቲ ኣብ ኤርትራ ርጉእ ለውጢ ተመፂኡ ሲ እቲ ሃገር ብሰላም ድሕሪ ቀፂላስ ንኩላና ረብሓ እዩ። ስለዚ እዚ ነዚኦም ፃውዒት ምግባር ኣነ ብወገነይ ቅቡል ኮይኑ ይስምዓኒ። እቲ ዝቐሪቡ ዘሎ መፀዋዕታ ከዓ ኣትሊስት ኣብ ልቦም ሓዲሩ እቲ ዝኸድዎ ዘለዉ ኣካይዳ ዳግመ ግምት ክገብርሉ ተስፋ ንገብር ማለት እዩ። ግን ዓይኒ ቁፅሪ ተሪኢኻዮም ወይ ከዓ ብኣሃዝ ተሪኢኻዮም ግን ውሑዳት እዮም። እቲ ካባና ዝፈልዮም እንታይ እዩ? ተወዲቦም ዝሰርሑ ዘለዉ ኔትወርክ ስለ ዘለዎም ማለት እዩ። ሪሶርስ ስለ ዘለዎም ማለት እዩ። ሕጂ ካብቲ ሳይለንት ማጆሪቲ ይኹን ካብቲ ናይ ብሓቂ ኣብ ኤርትራ ለውጢ ንክመፅእ ሰላማዊ ለውጢ ንክመፅእ ሰላማዊ ቃልሲ ዝገብር ዘሎ ኤርትራዊ ብቁፅሪ ተሪኢኻዮም ውሑዳት እዮም ማለት እዩ። ግን ሕጂ ንዕኦም ጥራሕ ምፅዋዕ ዘይኮነሲ ንሕና እውን ኣብቲ ንኽኸዶ ዘለና ወይ ክንከዶ ዝፀናሕና ኣካይዳ ለውጢ ክንገብር ከም ዘለና ኮይኑ ይስምዓኒ። ስለዚ እቲ ለውጥታት ከዓ ካብቲ ሓደ ለውጥታት ኢና ንሓስቦ። ኣብዚ ሲምፖዚየም ኤርትራ ሕጂ ናይ መወዳእታ ማለት ስለ ሓምሻይ ግዜ ሻድሻይ ግዜ ዝካየድ ዘሎ ካብቲ ሓደ መስርሕ እሱ እዩ። እንታይ እዩ? ኣተሓሳስባ ናይ ኤርትራውያን ኣተሓሳስባ ናይ ተቃወምቲ ኣብ ሓደ ዝመፀሉ ኩነታት እሞ ነቲ ዝመፅእ ለውጢ ካብኡ ተረባሕቲ ንክንከውን ዝድርኽ ስለ ዝኾነ እዚ ካብቲ ሓደ መስርሕ ንኸዶ ዘለና እዩ። ግን እቲ መስርሕ ተጀሚሩ ኣሎ እምበር ኣብ መወዳእታ ኣይበፅሐን ዝብል ርእይቶ እዩ ዘለኒ። ስለዚ ንመወዳእታ ክዛዝማ እቲ ቀሪቡ ዘሎ እዋናዊ መፀዋዕታ እዩ። ኩሉ ኤርትራዊ ማለት ብፍላይ ኣብዚ ክልተ ኤክስትሪም ሓይልታት ዘለዉ ኣካይድኦም ዳግመ ሕሳብ ክገብሩሉ፣ ምክንያቱ እቲ ኣካይዳ ንልዕላውነት ሃገር ኤርትራ ኣብ ሓደጋ ክወድቕ ስለ ዝኽእል ማለት እዩ። ኣነ ትውስኽ፣ ምስኣ ከዓ ትውስኸላ። ሕጂ ለውጢ ይበሃል ኣሎ። እንታይ ዓይነት ለውጢ እዩ ዝድለ ዘሎ? ምስቲ ተወሳኺ ክትገብሮ። ኦኬ። ኣብታ ተወሳኺት ማለት እዩ። መጀመርያ ኣብ ኤርትራ ንደልዮ ንሕና ኤርትራ ካብቲ ዘላቶ ናብ ዝሓሸ ንክትምዕብል፣ ናብ ዝሓሸ መድረኽ ንክትሰግር እዩ። እንታይ እዩ፣ ምስ ባዕዳዊ ኮይንካ እተምፅኦ ለውጢ ንፅብሒቱ ንዓኻ ጎዳኢ እውን ክኸውን ይኽእል እዩ። ምክንያቱ እቲ ዘለካ ሓይሊ፣ እቲ ምክልኻል ሓይልታት ኤርትራ፣ ካብኡ እውን ህዝቢ ኤርትራ፣ እቲ ንስኻ ሒዝካዮ ትመፅእ ዘለኻ ፀላኢ ህዝቢ ኤርትራ ካብ ምዃኑ መጠን፣ ቀዳማይ ነገር ተቐባልነት ህዝቢ የብልካን። ካልኣይ ከዓ ነቲ ሓይሊ ኣዳኺምካ ንስኻ ክትመፅእ ከለኻ ደኺምካ ስለ ትመፅእ፣ ንዓኻ እውን እንተተምፃእካ ኣብ ዝቐልጠፈ ግዜ ክኣልየካ እውን ተኽእሎታት ኣሎ። እሱ ጥራሕ ኣይኮነን፣ ኣንፃር ልኡላውነትካ ምስ ካሊእ ናይ ደገ ክትመፅእ ከለኻ ነቲ ልኡላውነት ናትካ እውን ተፍርሶ ስለ ዘለኻ በቲ ህዝብን በቲ ሃገርን ኣብ ክድዓት ኢኻ ትኣቱ ዘለኻ። ስለዚ እቲ ፃውዒት ዝግበር ዘሎ ነቲ ኣብ ውሽጢ ኤርትራ ዘሎ ከምኡ እውን እቲ ደገ ዘሎ ብምሉእ ምእንቲ ኤርትራ ክቃለስ፣ መጀመርያ ዲሞክራስን ሰላምን ክትፈጥር እንድሕር ደኣ ኮይንካ እታ ሃገር ክትህሉ ክትክእል ኣለዋ። ሕጂ እታ ሃገር ኣብ ሓደጋ ኣብ ዘላቶ ምስ ባዕዲ ክትከውን የብልካ። ቀዳማይ ነገር ነቲ ምክልኻል ናትካ፣ ነቲ ህዝብኻ፣ ምስ ህዝብኻ ጠጠው ኢልካ እቲ ለውጢ ተምፅኦ ምስ ህዝብኻ ክኸውን ክኽእል ኣለዎ። እታ ፃውዒት እዚኣ እታ ቀንዲ ናታ ነጥቢ ማለት እዩ። እታ ካልኣይቲ ሕቶ ምስኣ እቲ ዝድለ ዘሎ ለውጢ ኣብ ኤርትራ ሓንቲ ሓያል ሃገር ንምፍጣር እቲ ንዓና ዝዕንቅፈና ዘሎ ኣብቲ ስልጣን ዘሎ ውልቀ ሰብን መሻርኽቱን ንዕኦም ኣሊኻ ኤርትራ ብህዝቢ ዝመሓደር ህዝባዊ መንግስቲ ንምትካል እዩ። እዚ ንምትግባር ከዓ ንሕና ምስ ህዝብናን ሰራዊትናን ኮይንና ኢና ናብቲ ለውጢ ክንበፅሕ ንደሊ ማለት እዩ። ስለዚ እቲ ስራሕ ናብኡ እዩ ዝኸይድ ማለት እዩ። ምስ ህዝብና ኮይንና ንኤርትራ ካብ ዘላቶ ናብ ዝሓሸ ንምስግጋር እዩ። እሞ ናብቲ ህዝቢ፣ ኣብ ውሽጢ ዘሎ ህዝቢ ኤርትራ ኣብዚ ቃልስታት እዚ ከመይ ክሳተፍ ይኽእል? ዝኾነ ሰብ እጃም ክህልዎ ይኽእል እዩ። ሕጂ ነዚ ለውጢ እዚ ዕማም ናይ ኩሉ ስለ ዝኾነ፣ እቲ ኣብ ውሽጢ ዘሎ ህዝቢ ከመይ ክኸውን ወይ ብከመይ ክቃለስ ይኽእል? እንታይ እዩ መጀመርታ እዚ ዝሓለፈ ሞዴል ናይ ቃልሲ ተባሂሉ ዝፍለጥ ኣብ ግዜ ሰውራ ኣትሒዝካ ብስልቲ ዝበሃል ቃልሲ እዩ። ስልታዊ ቃልሲ። ክልተ ዝተፈላለዩ ውድባት ዲኻ፣ ዝተፈላለዩ ረብሓታት ከተረጋግጽ ትደሊ ዘለኻ፣ ኣብ ሓደ ጸላኢኻ ተሰማማዕ እሞ ናይ ስልቲ ሽርክነት ትገብር። ኣብ መወዳእታ ኸኣ ንዕኡ ምስ ኣለኻ ንስኻ ኢኻ ትጠቓለል ማለት እዩ። ኣብቲ ናይ ደገ ዝጸንሐ ቃልሲ እውን ከምኡ እዩ ማለት እዩ። ንሕና ግን እንታይ ኢና ክንሓስብ ዘለና ከም ኤርትራውያን ዜጋታት፣ ብፍላይ እዚ ሕጂ ኩነታት ንኤርትራ ሓደጋ ዝኾነ ኩነታት ካብ ዘጋጥም ግዜ፣ እቲ ኣተሓሳስባና ክቕየር ኣለዎ። እቲ ኣገባብ ናይ ቃልስና እውን ክቕየር ክኽእል ኣለዎ። ምኽንያቱ ኣብ ሓደ ጸላኢ ጥራሕ ክትሰማማዕ ኣይትኽእልን ኢኻ። እሳ እታ ሚኒመም ፕሮግራም ትበሃል ማለት እዩ። ኤርትራዊ ምስ ዘለዎ ጂኦግራፊካዊ ኣቀማምጣ ናይቲ ሃገር፣ ምስ ዘሎ ሽግራት ናይቲ ዓዲ፣ ዝተፈላለዩ ብድሆታት ርኢኻ፣ ምስ ጸቕጢ ናይ ማሕበረሰብ ዓለም፣ ናይ ምዕራብ ርኢኻ፣ እንታይ እዩ ክኸውን ዘለዎ? ኣብቲ ማክሲማም ፕሮግራም ክሰማማዕ ክኽእል ኣለዎ። ኣብቲ ግራንድ ቻርተር ክሰማማዕ ክኽእል ኣለዎ። እዚኣ ክንገብር ተደኣ ኮይና፣ ካብ ጽልኢ ወጺእና ንኤርትራ መፍትሒ ከምጽኣላ ዝኽእል ስትራተጂ ሒዝና ክንቀርብ ክንክእል ኣለና። ከም ኤርትራውያን ዜጋታት፣ እቲ ኣብ ደገን ኣብ ውሽጥን ዘሎ ልክዕ ከም መርፍእን ፈትልን ብሓደ ኮይኑ ነቲ ዘለዎ ሽግራት ንኽኣሊ ክቃለስ ክኽእል ኣለዎ። ኣብ ውሽጢ ኤርትራ ዘሎ ነዚ ንሕና ንሓቶ ሕቶ እዩ ዝሓትት። እቲ ስነ ልቦና፣ ኤርትራዊ ስነ ልቦና፣ እቲ ኤርትራን ኤርትራውነትን ከም እምነ ኩርናዕ ናይ ቃልስኻ እንተ ደኣ ኣቐሚጥካዮ፣ ምስቲ ኣብ ውሽጢ ኤርትራ ዘሎ ብሓደ ክትቃለስ ኣለካ። ረብሓ ናይ ህዝብን ሃገርን ኤርትራ ከረጋግጽ ዘይደሊ ዝኾነ ይኹን ኤርትራዊ የለን ማለት እዩ። ምኽንያቱ ኣብቲ ምዕቃብ ናይ ሃገርነት ብዛዕባ ዓድና ንሓስብ፣ ዓድና ንፍቅር፣ ሰራዊትና ንብል፣ ህዝብና ንብል፣ ሃገርና ንብል ማለት እዩ። ስለዚ ኣብ ውሽጢ ኤርትራ ዘሎ እቲ ዘሎ ሽግራት ኣብ ኤርትራ ዝኾነ ይኹን ይፈልጦ እዩ ማለት እዩ። ንሕና ዜጋታቱ ኣብ ደገ ዘለና ብሓደ ኮይንና ምስኡ ንቃለስ ኣለና ንብል ድሕር ኮይንና ወይ ድማ ረብሓታቱ ክረጋገፅ ኣለዎ ንብል ድሕር ሃሊና ኮይንና ናይ ብሓቂ ኣበርክቶ ክንገብር ከም ዘለና ኣብቲ ዝመፅእ ለውጢ ከዓ ነብስና ክነእምና ክንክእል ኣለና። ንሕና ኢና እቶም ኤርትራውያን ሃገር ክንገብረና በብዘለና ደረጃ ዓቕሚ ማለት እዩ። ስለዚ ንሕና ናይ ብሓቂ ምስቲ ኣብ ውሽጢ ኤርትራ ዘሎ ሓይሊ፣ ምስቲ ኣብ ውሽጢ ኤርትራ ዘሎ ለውጢ ከምፅእ ዝኽእል ሓይሊ፣ ምስቲ ኣብ ውሽጢ ኤርትራ ንረብሓታት ህዝብን ሃገርን ከረጋግፅ ዝብል ሓይሊ ዝተወደበ ኣካል ውልቀ ሰብ ዝኾነ ምስኡ ሓደ ኮይንና ኣብዚ ኣሚንና ኢና ክንቃለስ ዘለና። ስለዚ ኣብ ደገ ዘሎ ሰብ እውን ኤርትራዊ ማለት እዩ። ነዚ ዕድላት እዚ እንተ ደኣ ክጥቀመሉ እንተ ደኣ ኮይኑ መጀመርታ ነታ ሃገርን ሃገርነትን ኤርትራዊ ሃገራዊ መንነትን ከም እምነ ኩርናዕ ናይ ቃልሱ ከቐምጦ ክኽእል ኣለዎ። ክንናበብ እንተ ደኣ ኮይንና ማለት እዩ። ስለዚ ኣብቲ ግራንድ ቻርተር ምስ ብዙሓት ኤርትራውያን ዜጋታት ክንራኸብ ንኽእል ኢና። ይህን ክንበሃል ንኽእል ኢና። እቲ ዝመፅእ ለውጢ ድማ ኣካል ናቱ ኮይንና ከመይ ጌርና ንሕና ናትና ኣበርክቶ ንገብር ከም ነፍሲ ወከፍ ኤርትራዊ ዜጋ እቲ ሃገር ንዝኾነ ይኹን ኤርትራዊ ዜጋ ማዕረ ስለ ትብፅሖ ኣብ ውሽጢ ዘሎ ከዓ ነዚ ስነ ልቦና እዚ ጥዑይ እምንቶ እዩ ዘለኒ ማለት እዩ። እዚ ሲምፖዚየም ከም ቴማ ካብ ሃገር ዝነቐለ ምስግጋር ኣብ ኤርትራ እዩ ዝብል ወይ ድማ ሃገር በቆል ምስግጋር ኣብ ኤርትራ እዩ ዝብል። እንታይ ማለት እዩ? ነቲ ኤርትራዊ ዓቕሚ እዩ ኣሚኑ እቲ ምስግጋር ክፍፀም ዘለዎ ክኸውን ዘለዎ ንብል ማለት እዩ። ስለዚ ነዚ ከረጋግፅ ዝኽእል ድማ እቲ ኤርትራዊ ሓይሊ እዩ ማለት እዩ። እቲ ናትና እምነት ካብ ውሽጢ ኤርትራ እዩ። ናይ ብሓቂ ከዓ ንረብሓታት ናይ ህዝብን ሃገርን ኤርትራ ከረጋግፅ ዝኽእል ከዓ እቲ ኤርትራዊ ስነ ልቦና ዘሎ ኣብ ውሽጢ ኤርትራ ዘሎ ሃገራዊ ሓይሊ እዩ። ንሕና ከዓ እቶም ኣብዚ ግዜ እዚ ምስ ሰራዊትና ኣለና፣ ምስ ህዝብና ኣለና፣ ምስ ሃገርና ኣለና ዝበልና ዜጋታት ንቃወም ፀናሕና ነቲ ምሕደራን ፖሊስን ናይቲ መንግስቲ ድማ ብሓደ ኢና ዘለና። ዝፈላለ ነገር የለና ኣብዚ ማለት እዩ። እቲ ግዜኡ ኣኺሉ እዩ። ኤርትራዊ ብዛዕባ ዓዱ፣ ብዛዕባ ሃገሩ፣ ብዛዕባ መጻኢ ዕድሉ ብሓደ ኮይኑ ምእንቲ ክምልስ ብሓደ ቃና ነቲ ዘለዎ ሕቶታት ክምልስ ድሉው ክኸውን ክኽእል ኣለዎ። እሞ ናብቲ መባእ ክኸይድ እየ። እዚ ሓደ ካብቲ ዘጋገር ነበርቲ ኣኼባ ኣብ ርእይቶ ይኹን ኣብቲ ወረቓቕቲ ውድቀት ነቲ ስርዓት ዘይተርፍ ጉዳይ እዩ ዝብል ኣረኣእያ ነይሩ። እዚ ካብ ምንታይ ዝተበገሰ እዩ ስርዓት ምውዳቑ ዘይተርፍ ዝብል ኣረኣእያ? ክባር እያ። እዎ፣ እንታይ መስለካ፣ ዝኾነ ነገር ክዛረብ ከለኻ ሲ ካብ ሕሉፍ ተመርኪስካ፣ ካብ ታሪክ ተመርኪስካ፣ ኣብ ዝኾነ ዓለም ከዓ ዝኾነ ስርዓት ሲ ዋላ ኣብ ዲሞክራሲያዊ ሃገራት ዲሞክራሲ ስርዓት ንኸይዱ ሓደ መሬትካ ሓደ ትኪ ኢኻ ማለት እዩ። ኣብ ከም ናይ በዓል ኤርትራ 31 ዓመት ዝፀንሐ ስርዓት፣ ካብኡ ንላዕሊ ዝፀንሑ ስርዓታት እውን ኣለዉ። ከምዚ ዘለዎ ኣካይዳ ውዒሉ ሓዲሩ ምኻድ ኣይተርፎን። ሕጂ ክኸይድ ውዒሉ ሓዲሩ ክንብል ከለና ሲ፣ እቲ ግዜ ከም ዝቐረበ ክንዛረብ ከለና ሲ፣ ግምታት ነእትዎ ነገራት ኣሎ። ሓደ ሕቶ ናይ ህዝቢ፣ ምክንያቱ እቲ ዘሎ ኣካይዳ ወይ ዘሎ መግዛእቲ ወይ ከዓ ዘሎ ጭቆና ደሞ እንዳበዝሐ ደሞ እናበዝሐ ክኸይድ ከሎ እቲ ሕቶታት እንዳበዝሐ እዩ ዝኸይድ። ናይ ህዝቢ ሕቶ መጻእ ኣሎ፣ በዝሕ ኣሎ። ብስታቲስቲክስ ዋላ ክንሪኦ ከለና ሲ፣ 10 ዓመት፣ 15 ዓመት ሕጂን ዘሎ ለውጢ ዝደሊ ኣብ ኤርትራ ዝበዝሐ እዩ። 99 ካብ ሚእቲ ህዝቢ ኤርትራ ለውጢ ይደሊ። ዋላ እቲ ደጋፊ እየ ዝብለካ ሲ፣ ድሕር ቀሪብካ ዘሪብካዮስ ለውጢ ደሊ። ግን እንታይ ዓይነት ለውጢ እዩ እቲ ናይ ኩላና ናይ ህዝቢ ኤርትራ ስግኣት ዘሎ? ሕጂ ነዚ ለውጢ እዚ ከምቲ ህዝቢ ኤርትራ ዝደልዮ ወይ ከዓ ቀጻልነት ናይ ህዝቢ ናይ ኤርትራ ዘረጋግጽ እንድሕር ኮይኑ፣ ኩሉ ሰብ ክሳተፎ። ሕጂ ስርዓት ከይዱ ክኸውን ከሎ ሓደ እቲ መግዛእቲ ናይ ስርዓት ወይ ከዓ ኣካይዳ ናይ ስርዓት ለውጢ ዘይብሉ 30 ዓመት ሓደ ዓይነት ከይድ ስለ ዘሎ ኣብቲ መነባብሮ ናይ ህዝቢ ለውጢ የለ፣ ኣብቲ ፖለቲካዊ ሃዋሁ ናይቲ ሃገር ለውጢ የለ፣ ኣብቲ ማሕበራዊ ህይወት ለውጢ የለ፣ ኣብቲ ናይ ፍትሒ ኣካል ይኹን ናይ ዝኾነ ለውጢ የለ። ሕጂ ለውጢ እንድሕር ተዘይሃልዩ እቲ ህዝቢ ናይ ግድን እዩ ለውጢ ከምፅእ። ሕጂ ነዚ ርኢና ክሳይ ክንብል ትኽእል ኢና ማለት እዩ። ካልእ ምናልባት ክሳይ ክኸውን ይኽእል እዩ እምበር ተፈጥሮ እውን ክንቅይሮ ዘይንኽእል ነገር ኣሎ ማለት እዩ። መርዓት ኤርትራ ብሰዓት እዚ ካብ ፕሬዚደንት ጀሚርካ ናብ 80 ዝፅውዕ ዘሎ እዩ ማለት እዩ። እንድሕር ርኢኻዮ ሲ እቲ ዕድመ እውን ከይዲ ዘሎ ማለት ንሰብ ሕማቕ ምትምናይ ፅቡቅ ኣይኮነን፣ ግን ተፈጥሮ እዩ መርዓት ክገብሮ። ሕጂ እዚ እንዳረኣኻ ክትብል ከለኻ ከዓ ተካኢ ከዓ ኣይትርእን ኢኻ ማለት ስርዓት ተዝህሉ እቲ ዓዲ መን እንታይ ዓይነት who next ንፈልጥ ንኸውን ምናልባት ከምኡ ዓይነት ነገራት ክሳይ ግን ዝረአ ነገራት የለን። ስለዚ እዚታት እውን ኣብ ግምት ኣእቲና ማለት እዩ። ሕጂ እቲ ቀንዲ ግን መነባብሮ ናይ ህዝቢ እንዳመረረ ክኸይድ ከሎ እናኸፍአ ክኸይድ ከሎ ህዝቢ ሓንቲ መዓልቲ ሕቶ ማለት ለውጢ ክለዓል ኢና ዘለና። ከም ሳልሳይ ደረጃ ንብሎ ከዓ መብዛሕትኡ ነቲ ስርዓት ዝገብሮ ዘሎ ኣካይዳ ደጊፉ ዘይኮነሲ ንኩላና ኤርትራ ተሻቕለና ዝፀንሐት ኣላ። እሱ እንታይ እዩ? ናይ ጎረቤት ወይ ከዓ ናይቲ ብፍላይ ካብ ኢትዮጵያ ዝመፅእ ተፃብኦታት ሻቕሎት ስለ ዝፈጥረና ስለ ዝፀንሐ እዩ። እዚ ስርዓት ነዚ ኣይጥቀመሉ ማለት እዩ። ሕጂ ምናልባት ድሕሪ ናይ ብሓቂ ኤርትራውያን ብሕልፊ ጉዳይ ሃገርና ንግደስ ኤርትራውያን ኣብ ሃገርና ለውጢ ንደሊ ተኮይና እቲ ኣብ ኢትዮጵያ ዝነበረ ስግኣት ንልዑላውነት ህዝቢ ኤርትራ፣ ንልዑላውነት ሃገረ ኤርትራ ዝነበረ ሓይሊ የለን። ፓወር ኣርጊሱ ዝነበረ ሓይሊ የለን። ሕልፊ ስርዓት ወያነ ማለት እዩ። ሕጂ ስርዓት እዚኣ እዩ ምክንያት ዝህብ ነይሩ። ግን ኣብ ዝሓለፈ ኢንተርቪው ናይ ኢሳያስ ሰሚዕካዮ፣ ንናትና እንታይ ናትና ሰኩሪቲ ስግኣት የብልና ዓይነት ዘረባ ተዛሪቡ ማለት እዩ። ስለዚ ስግኣት ናትና ፀጥታ ስግኣት የብልና ባዕሉ ዝተኣመነሉ እዩ ማለት እዩ። ሕጂ ስግኣት ናትና ናይ ኤርትራ ፀጥታ እንድሕር ስግኣት ተዘይሃልዩ ለውጢ ክገብረሉ ይክእል ምክንያት ወይ ከዓ ዘይክህሉ ኣይክእልን። ሕጂ ከም ዘለዎ ኣካይዳ እንድሕር ቀፂሉ እቲ ህዝቢ ንለውጢ ምግባሩ ኣይክተርፎ። ስለዚ ካብዚ ተበጊስና እቲ ለውጢ ምስ ኣላጊብካ እቲ ከይዲ ዘሎ ኣካይዳ ሓደ ለውጢ እንድሕር ዘይገይሩ ማለት ዘሎ ስርዓት እንድሕር ዝኾነ ነገር ምምሕያሽ ዘይገይሩ እዚ ሕጂ ኣብ ፌስቲቫላት ከይዱ እቲ ነቲ ሰራዊቱን ነቲ ሃገሩ ድጋፍ ዝህብ ዘሎ መንእሰይ ይኹን ኤርትራዊ ይኹን ፅባሕ ክሓትት እዩ። ስለዚ ካብዚ ተበጊስና ኢና እቲ ሕቶ ናይ ኤርትራውያን እንዳበሰለ መፅእ ኣሎ። እቲ ናይ ለውጢ ድሌት ሸውሃት እንዳበዝሐ መፅእ ስለ ዘሎ ካብዚ ተበጊሱ እዩ እቲ ናትና ኣናላይዝ ወይ ከዓ እቲ ናትና ግምታት ለውጢ ምምፅኡ ኣይተርፍን እዩ ዘለና እሞ ካብዚ ተበጊሱ ኮይኑ ይስምዓኒ ናተይ። ኣንደና ሕጂ ብዛዕባ እቲ መነባብሮ ናይ ህዝብና ኢና ክንዛረብ። መነባብሮ ክንወፅእ እዚ ህዝቢ ኤርትራ ዝኾነ ሕብረተሰብ ሓደ እዋን ጥዑይ ኩነታት ይህሉ፣ ሓደ እዋን ዛረባ። ግን ህዝቢ ኤርትራ ካብ መጀመርታ ክሳብ ሕጂ እንዳገደደ እንዳኸፍአ ካብ ዝኸፍእ ካብ ሕማም ናብ ዝሓመቐ እዩ ዝኸይድ ዘሎ። እዚ ናይ ምሕደራ ድዩ እቲ ጠንቂ ሲ እንታይ እዩ? ኮነ ናይ ግሕምጥና ምምሕዳር ድዩ ወይ ኣካይዳ ወይ ፖሊሲ ባዕሉ? ብክልተ መንገዲ ክንሪኦ ንኽእል። ናይ ውሽጥን ናይ ደገን ፀቕጥታት ኣሎ። ሓደ ካብቲ ናይ ደገ እቲ ዘይቅኑዕ እገዳ ኣብ ኤርትራ ዝተገብረ ማለት እዩ። ካልኣይ ከዓ እቲ ስርዓት ዝኽተሎ ፖሊሲ እውን ነቲ ሕብረተሰብ ኣብ ንግዲ ድዩ፣ ንኣብነት እቲ ንግዲ ኩሉ በቲ ናይ ቀይሕ ባሕሪ ገይርዎ፣ ካብኡ እቲ ሰብ ኩቦን ገይሩ ኣብ ትካላት ናይ ህግደፍ ከይዱ ከም ዝገዝእ ገይሩ ማለት እዩ። ሕጂ ነቲ ቁጠባ ንታሕቲ ከም ዘንቆልቁል ከም ፖሊሲ ሒዙ ከምኡ ሰሪሑ ማለት እዩ። ግን እንታይ እዩ ሕብረተሰብ ናና ልቢ ዕብዩ ከም ኤርትራዊ ማለት እዩ፣ ልቢ ዕብዩ ተፀማምነት ኣሎ። ክብገስ ከሎ ግን ዓጋቲ የብሉ። እንታይ እዚ ምስቲ ዝነበረ ኩነታት ምስቲ ስግኣታት ናይ ጎረቤት ዝነበረ ነቲ ሰብ ነቲ ኩሉ ተፀሚሙ ይፅበ ነይሩ። ሕጂ ግን እቲ ስግኣት ተቐንጢጡ ስለ ዘሎ ንህዝቢ ናይ ቁጠባ፣ ናይ መነባብሮ፣ ዋላ እቲ ሰራዊት ርኢናዮ እውን ናይ ደሞዝ ወሰኽ ኣይተገብረሉን፣ ናይ ማዕረግ ወሰኽ የለን። እቲ መነባብሮ ከቢድ እዩ ዘሎ። ሕጂ ነዚ ዘሎ ከቢድ መነባብሮ ንምቕያር እውን እቲ ግዜ ሕጂ እዩ ዘሎ ማለት እዩ። ሕጂ ምናልባሽ ኣብዚ ዝመፅእ ዘሎ ግዜያት ናይ ሕቶታት ናይ ምምሕያሽ ደሞዝ ድዩ፣ ከምኡ እውን ናይቲ ቁጠባ ምሕዋይ ዝብል ሕቶታት ዝተፈላለየ ክሕተት እዩ። ምክንያቱ እቲ ግዜ ነዊሑ፣ ግን ሕጂ እቲ ዝነበረ ሽግራት እንዳተፈትሐ መፅእ ስለ ዘሎ፣ ከምቲ ኣቶ ሞባእ ዝበሎ ኣብኡ ክሰርሕ እዩ። እቲ ፖሊሲ ከዓ ክቕየር ከም ዘለዎ ኣሚኑ እቲ ሰብ ነቲ ስርዓት፣ እቲ ፖሊሲ ናቱ ክቕይሮ ክብገስ እዩ ዝብል ርእይቶ እዩ ዘለና። እዚ ለውጢ ንምምፃእ ኣብዚ እቲ ዝነበረ መኽፈቲ መደረ ኣብ ዝለዓለ ደረጃ ናይ ቅሩብነትን ምትሕቑቓፍን ናይ ምውዳብን ክንኸውን ኣለና። እተን ዝመፅእ ዘሎ መድረኽ ድሉዋት ክንኸውን። ሕጂ ብከመይ ክኸውን ዝብል እቲ ቅሩብነት እንታይ መልክዕ ክኸውን፣ ከመይ ክኸውን እቲ ቅሩብነት፣ እቲ ምትሕግጋዝ ዝበሃል ወይ እቲ ምሕዝነት ወይ እቲ ጥርናፈ ናይ ምውዳብ? መጀመርታ ዝኾነ ይኹን ኤርትራዊ ዜጋ ብቐጻሊ ድሉው ክኸውን ክኽእል ኣለዎ። ነቲ ኣብ ኤርትራ ክፍጠር ዝኽእል ዝኾነ ይኹን ለውጢ፣ ናይ ለውጢ ዕድላት፣ ናይ ፖሊሲ ምቅይያራት፣ ናይ ምሕደራ፣ ስርዓተ ምሕደራ ምምሕያሽ፣ ዝኾነ ነገር ክግበር ከሎ ከም ኤርትራዊ ዜጋ ሲ ሃገሩ ዓዱ ስለ ዝኾነት ክዳሎ ኣለዎ ማለት እዩ። ዝተፈላለዩ ክኢላታት፣ ናይ ዝተፈላለዩ ዓውደ መጽናዕቲ ዘካይዱ ምሁራት ትካላት እውን ኣለዉ። ሰብ ሕጊ ኣለዉና፣ ናይ ሞያ፣ ናይ ሕጊ ምሁራት፣ እዚኣቶም ክዳለዉ ዝግብኦም ነገራት ብዙሕ ኣለዉ። ናይ ቁጠባ ምሁራት ኣለዉ፣ እዚኣቶም ክዳለዉ ዝኽእሉ ነገራት ኣለዉ። ብሓፈሻ ግን ክንሪኦ ከለና፣ እቲ ኣብ ኤርትራ ዝጸንሐ ሽግር ናይ ደገ ጸቕጢ፣ ከምዚ ሓው ጊለዋይ ዝበሎ፣ እዚ ዘይሕጋዊ ዝኾነ እገዳ ወይ ድማ ኮነ ኢልካ ነታ ሃገር ንምድዋን ንምልማስ ተባሂሉ ዝተገብረ እገዳ፣ ዘይፍትሓዊ እገዳ፣ እዚ ነታ ሃገር ኣብ ብዙሕ ናይ ቁጠባዊ ሸነኻታ ሽግር ፈጢሩላ። ኣብዚ ምናልባት መበገሲ ክኸውን ዝኽእል ነቲ እገዳ ነይሩ እዩ፣ ገለ ብዙሕ ነገር ክበሃል ይከኣል እዩ፣ ግን ፍትሓዊ ኣይነበረን። ንሓንቲ ሃገር ከምኡ ጌርካ ካብ ኩሉ ነገራት ክትእግዳ ኣይትኽእልን ኢኻ፣ ምኽንያቱ ኣብቲ ፖሊሲታት ክትሰማማዕ ስለ ዘይከኣልካ ማለት እዩ። ሕጂ እቲ ኩነታት ተቐይሩ እዩ ዘሎ። እቲ ናትና ሽግር ወይ ድማ እቲ ቀንዲ ጸቕጢ ይመጽእ እዩ ንብሎ ዝነበርና፣ እዚ ካብ ኢትዮጵያ ትመጽእ ስግኣታት እዩ። እቲ ኣተሓሳስባ ኸኣ መቖሚያታት ናይዞም ኩሎም ስግኣታት ናይታ ሃገር ዝኾኑ ህወሓት ትበሃል ውድብ እዩ ነይሩ። ህወሓት ከም ሓደ ቀንዲ ጸላኢ ኤርትራን ኤርትራውነትን ኮይኑ ክዓዪ ጸኒሑ እዩ ማለት እዩ። ዋላ ውሽጥና ከይተረፈ ክዓዪ ጸኒሑ እዩ። እዚ ሓበሻዊ ሃገርነት ወይ ድማ ናይ ሓበሻ ሃገርነት፣ ኣነ ክርስትያን እየ፣ ኣነ ሓደ ብሄር ከምዚ እየ፣ ትግርኛ እየ፣ ኣነ ከምዚ እየ እናበለ ብዙሕ ጽውጽዋያት ሰሪሑ፣ ሆሞጀነስ ዝኾነ ሕብረተሰብ ክፈጥር ዝደሊ ኣሎ ማለት እዩ። ሕጂ እዚ ኸኣ እቲ መቖሚያታት ናቱ እንተ ደኣ ርኢና፣ እቲ ናይ ህወሓት ኣተሓሳስባ እዩ። እዚ ስግኣታት እዚ ኣብ ልዕሊ ኤርትራ ዝነበረ፣ ብፍላይ ድማ ናይ ብሓቂ ናይ ቀረባ ከዳሚት ናይ ምዕራብ ሃገራት ህወሓት እያ ነይራ ትገብሮ ማለት እዩ። እዚ ክንብል ከለና ከምዚ ኣብ ኤርትራ ዘሎ መንግስቲ ከምዚ ስለ ዝበለ፣ ፕሬዚደንት ከምዚ ስለ ዝበለ ኣይኮነን። እንታይ ደኣ ናይ ብሓቂ ንረብሓታት ናይቲ ዞባ ቀርኒ ኣፍሪቃ ዘየገልግል፣ ንረብሓታት ናይ ህዝቡን ሃገሩን እውን ዘየገልግል ስርዓት እዩ ጸኒሑ፣ እቲ ኣብ ኢትዮጵያ ዝጸንሐ ስርዓት። ተቐይሩ ኣሎ፣ ሓድሽ ምዕራፍ ይኽፈት ኣሎ፣ ተስፋ ንገብር ማለት እዩ። ዝኾነ ይኹን ኤርትራዊ ኸኣ ካብ ሕጂ ንኔው እታ ሃገር ዝያዳ ህላውነታ ተረጋጊጹ፣ ቀጻሊ ዕቤታ ምእንቲ ክረጋገጽ፣ ናይ ቁጠባ ዕድላት እውን ተፈጢሩ ንክትዓቢ ማለት እዩ። ወፍሪ ንክገብር ይኹን ዝኾነ ይኹን ሓገዝ ንክገብር ድሉው ክኸውን ክኽእል ኣለዎ ማለት እዩ። ከምቲ ዝተባህለ ስርዓታት ኩሉ ግዜ ይመፁ ይኹን እዮም። ብስርዓታት ኣይኮንና ንኤርትራ ንልክዓ፣ ብህዝብን ብሃገርን ኢና ንልክዓ ማለት እዩ። ዝኾነ ይኹን ኤርትራዊ ከዓ ነዚ ድሉው ክኸውን ክኽእል ኣለዎ። ምክንያቱ እዚ ሕጂ ሕቶ ናይ ፀጥታ ናይቲ ሃገር ተመሊሱ እዩ። ካብ ሕጂ እኒኦ ሽግር ክትከውን ኣይትኽእልን እያ እንድሕር ተባሂላ እታ ወኪል ናይ ምዕራብ ኣብቲ ቦታ ዝነበረት ህወሓት ማለት እዩ። ኦፊሻል እውን ካብ ፕሬዚደንት ኢሳያስ እውን ሰሚዕና ኢና። ስለዚ እቲ ተሪፉ ዘሎ እቲ ዕዮ ገዛ ካብ ምግባር ዝኾነ ይኹን ኤርትራዊ ዜጋ ከዓ ረብሓ ናይ ህዝብን ሃገርን ንኸረጋግፅ ከዓ ክዓዪ ክኽእል ኣለዎ ማለት እዩ። ስለዚ ኤርትራዊ ብዘየገድስ ኣብቲ ቀፅሪ ልዑላውነት ኤርትራ ኣብኡ ኮይኑ ኣብ ውሽጢ ኤርትራ ዘሎ ይኹን ኣብ ደገ ዘሎ ነዚ ለውጢ እዚ ድሉው ክኸውን ክኽእል ኣለዎ። እቲ ሃዋሁ ናይቲ ሲምፖዚየም፣ እቲ ሕቶታት ዝቐርብ፣ እቲ ዝመፅእ መልስታት፣ እቲ ርእይቶታት ባዕሉ ብደይ ስክፍታ፣ ብደይ ኩሉ ሰብ ድላዩ ይዛረብ፣ እቲ መልስታት ከዓ እቲ መንፈስ ከመይ ረኸብካዮ እቲ ሲምፖዚየም? ጽብቕቲ ሕቶ እያ እንደገና። ማለት ሲ፣ እቲ ኣብዚ ገዛ ኣብ ሲምፖዚየም ዝወዓለ ሃዋህው ሲ፣ ተሳተፍቲ ናይቲ ሲምፖዚየም ኤርትራዊ ሕብሪ ኣለዎ። ብኹሉ ዳይቨርሲቲ እንድሕር ኢሉ፣ ካብ ኩሉ ክፋላት ሕብረተሰብ ኤርትራ ነይሩ ኣለዎ። ደቂ ተባዕትዮ፣ ካብ ዓበይቲ፣ ካብ ኩሉ ሃይማኖታት፣ ማለት ካብ ክልቲኡ ሃይማኖታት፣ ካብ ኩሉ ቦታታት ኤርትራ። ሕጂ እዚ ኣብዚ ገዛ ዝወዓለስ ኣብ ኤርትራ ክኸውን ኢና ንደሊ። ቃልሲ ናና ለውጢ ክንብል ከለና ሲ፣ ካብቲ ዘሎ ኣብ ኤርትራ ዘሎ ሲ፣ ካብኡ ዝሓሸ፣ ካብኡ ዝበለፀ ኢና ክንገብር ንደሊ። ሕጂ ኣብዚ ገዛ ኤርትራዊ ክትዕ ውዒሉ። ምክንያቱ ንናይ ሓባር ረብሓ፣ ናይ ሓባር ድልየት፣ ናይ ሓባር ሃገር። ሕጂ እዚ ከዓ ከምዚ ዓይነት ክትዕ ኣብ መንጎ ኤርትራ፣ መንጎ ህዝቢ ኤርትራ፣ ኣብ ውሽጢ ኤርትራ ብዛዕባ ጉዳይ ሃገሩ ብዘይ ዝኾነ ስግኣት፣ ብዘይ ዝኾነ ፍርሒ፣ ብዘይ ዝኾነ ይኹን ፀቕጢ ከምኡ ዓይነት ሃዋህው ወይ ከዓ ከምኡ ዓይነት ለውጢ ክመፅእ ኢና ንደሊ። ኣብ ፓርላማ ኤርትራ፣ ኣብ ባይቶ ኤርትራ ከምዚ ኣብዚ ገዛ ዝወዓለ ክትዕ ብዛዕባ ሃይማኖቱ፣ ብዛዕባ ቋንቋኡ፣ ብዛዕባ ብሄሩ፣ ብዛዕባ ቁጠባዊ መነባብሮ፣ ብዛዕባ ህዝቡ ዝዛረብ ኣባል ባይቶ ክህሉ ክኽእል ኣለዎ። እሱ ኢና ንደሊ ዘለና፣ እምበር ካልእ መሳይ። ምክንያቱ ኣብዚ ሕጂ ሰዓት ብዛዕባ ዝኾነ ዝዛረብ ማለት ናይ ምዝራብ መሰል የለን። ድሕሪ ተዛሪብካ ትፍለጥ። ሓደ ሰብ ጥራሕ መሰል ኣብ ኤርትራ ዘሎ። ድሌቱ ክገብር፣ ድሌቱ ክዛረብ። ንሱ ከዓ መራሕ ሃገር እዩ ማለት እዩ። ሕጂ ነቲ መራሕ ሃገር ዘለዎ መሰል ሲ ስልጣን ክህልዎ ይኽእል እዩ። ግን እቲ መሰል፣ እቲ ቤዚክ ናይ ወዲ ሰብ መሰል፣ እቲ መሰረታዊ ናይ ወዲ ሰብ ናይ ምዝራብ ብዛዕባ ጉዳዩ፣ ብዛዕባ ሃገሩ ናይ ምዝራብ መሰል ክረጋገፅ ክኽእል ኣለዎ። እዚ ዝኾነ ሰብ ወይ ዝኾነ ሓይሊ ክዓግቶ የብሉ፣ ክኽልክሎ የብሉ። ሕጂ ንሕና ከም ኤርትራውያን፣ ከም ደቂ ሃገር፣ እቲ ኣነ ዝደልዮ ካልእ ሰብ ከዓ ከም ዘድልዮ ክፈልጥ ክኣምን ክኽእል ኣለዎ። እሱ እንታይ እዩ? ኣብ ውሽጢ ኤርትራ፣ ኣብ ኤርትራ ብዝኾነ ሰብ ብዘይ ስክፍታ ኣብ ትሕቲ ሕጊ ሰብ ክነብር ክኽእል ኣለዎ። ስምዒቱ ክዛረብ ክኽእል ኣለዎ። ድሌቱ ክሓትት ክኽእል ኣለዎ። ብኣንጻሩ ከዓ ሕቶ ናይ ህዝቢ ዝምልስ ኣካል ከዓ ክህሉ ክኽእል ኣለዎ። ምክንያቱ ፓናሊስት ኣብ ላዕሊ ነይሮም፣ ዝሕተት ሕቶ ምልሱ ነይሮም። ኣብ ኤርትራ ከዓ ዘመሓድር መንግስቲ ኣሎ። እቲ ዝሕተት ሕቶ ከዓ ዝምልስ ኣካል እቲ መንግስቲ ክኸውን ክኽእል ኣለዎ። ስለዚ ከምዚ ዓይነት ሃዋህው ኢና ኣብ ኤርትራ ንፈጥር ንደሊ እምበር ካብ ዘሎ ስርዓት ዝበለፀ ዝሓሸ ስርዓት ክንፈጥር ለውጢ ክመፅእ ኢና ንደሊ እምበር ካብ ዘሎ ዝኸፍእ ወይ ከዓ ነቲ ሃገር ኣብ ሓደጋ ዘውድቕ ለውጢ ኣይኮነን ማለት እዩ። ስለዚ ኩሉ ኤርትራዊ ከዓ ነዚ ተረዲኡ እዚ ደገ ዘለና ነካይዶ ዘለና ናፅነት ኣብ ኤርትራ ኮይንና ክንሪኦ ተስፋ ንገብር ማለት እዩ። ስለዚ የቐንየለይ፣ ኣነ ከምኡ እየ ዝሪኦ። ክላዋይ ነባሕ ክመፅእ ቅድም ዝበልና ርክብ እዚ ከመይ ረኺብካዮ ዝነበረ ሃዋህው ናይቲ ሲምፖዚየም? እንታይ ውፅኢት ከ ኣፍርዩ ነይሩ? ብወገናይ እቲ ናይ ሎማዓንቲ ዝነበረ ዝርርባት ኣብ ዝተፈላለየ ኣርእስታት ኮይኑ፣ ብምሉእ እቲ ተሳታፊ ብዕምቀት ዝትዩ፣ ንኩሉ ነገራት ከዓ ኣብ ምስምማዕን ኩላና ንዓግበሉ ነጥብታት ኢና በፂሕና። እቲ ናይ ፅባሕ እውን ዝቕፅል ከምኡ ክኸውን ተስፋ ገብር። እታ ዘስመርናላ ነገር እንተላ እውን ልኡላውነት ኤርትራ፣ ሓድነት ህዝቢ ኤርትራ፣ ሓድነት ህዝቢ ኤርትራ ናይ ኩሉ ማለት እዩ። ከምኡ እውን ፅባሕ ከመይ ክንሰርሕ ከም ንኽእል፣ እንታይ እዩ ዝገድለና ዘሎ ብኤርትራ፣ ነቲ ጎዲሉ ዘሎ ብኸመይ ክንዕርዮ ንኽእል፣ ኩሉ እቲ ሽቶታት ናትና ከምኡ እውን ኣብቲ ስትራተጂ ተዘራሪብና። ፅባሕ ከዓ ካብ ካልኣይ መዓልቲ ብዕሙቕ ዝበለ ዝያዳ ተዘራሪብና ኣብ ሓደ መደምደምታ ክንበፅሕ እዩ ዘሎ ማለት እዩ። ስለዚ እቲ ሓድነት ህዝቢ ኤርትራ፣ ሓድነታን መሬታን ኣብ ዝኾነ መክፈሪ ዘይብለሉ ምዃኑ ንህዝቢ ኤርትራ ክነረጋግፅ ንኽእል። ከምኡ እውን እቲ ዝድለ ዘሎ ለውጢ ንዓና እቶም ደገፍቲ፣ ከምኡ እውን ብዝያዳ ኣብ ውሽጢ ኤርትራ ዘሎ ህዝብና ሰራዊትና ንዕኡ ስለ ዝኾነ፣ ንሕና ካብ ናቱ ተሓጋገዝቲ ንዕኡ ካብ ደገፍ ኮይንና ናብቲ ለውጢ ክነምርሕ፣ ምስኡ ተተሓሒዝና ከዓ ኣብ ሓደ ናፃ ዝኾነት ኤርትራ፣ ከምኡ እውን ብናፅነት ህዝብና ዝንቀሳቐሰላ፣ ብናፅነት ዝነብረላ፣ ኩሉ ብሓድነቱ ገይሩ ተሓቋቒፉ ንዝኾነ ዝመፅእ ናይ ደገ ዝከላኸለላ ሃገር ንኽንምስርት ንዓ ንምትግባር እዩ እቲ ቃልሲ። ኣብዚ ኢና ተሰማሚዕና ዘለና ማለት እዩ። ብሓቂ ፅቡቅ እዩ። ፅባሕ ተንዘ ንገብር ተዘይኮይኑ ንሕና ኣብዚ ወዲእና ኣለና። ኣብ ካልእ ክሳብ ንገብር ንፋኖ። ኣሜን።